عزو السلامتنا تقبلوا فنوانات كاتاتلو خبرات عزبتنا نلوم قدام 14 مقابيت كلتشن عيسان شدشن تدالوا عدي الزيناتات حزركم قريبا لهم بكتالكم بخبر عدم فلما كان تبتاتو استراتيجي أسمرا كلتشحن سلاسا نابزوا مأكل نقدي سراو السودان عبدوبات تشاد نمسمرات قرب RSF أعنيو قطر موت قامو وسيخو باكستان حدش متقعت عير أكيدا أمريكا مشغات إيران زوفرسو بومباتات مصعن جميرا رئيس إيرانوين بحرينياتات ناب هاجرهم تماريسو كوا سرعة تفتح مخانا أفليتا إذن كالأن بزرز حجركم قريبا له كتكاتاتلوني بخبر عندهم استراتيجي أسمرا كتشعن سلاسان منغستي إرترا نرئيس ختما أسمرا نابزوا مأكل نقدين مغيار تقرطي ويصرح الله نايسوم معبالة قجل بانك أفريكا أمنا يترقيا إليتيكن بروجكتاتنا 58.4 مليون دولار نموفر زوج أو مقلت السعب وزمتسيو اتفاينانساو دقف 34 ميجا وايت زمنشو بتصحي سرحنا أشتو مرببات ساعتن 540 كيلومتر زنوحاتو حدستي مسمرات مكفالن زدقفيو أبتار إسغتما ديجيتالا ومتأثار نأسمرا مستأقد داسي كوريدر ودى متسوعن زرخ مركب صرجاتاتن محياش ناي تحت قرصن سراحاتن يقلاطف له كيلاتات قطبا زم عبالتات مسي اناتزازمه زمت زلو بروجكتات باتاش كولي تدميرم عبيت هاجراوي إرترا أب 2026 ناب 10% كبصحو خمزغل ينبيو سبسلطان منغستي إرترا كم تزغلصو التبغسو وفري دياسبورا نمسحبنا أسمرا كم رجو ناي أمراوي لوجستيكاوي مأكل قرن أفريقيا نمسراتن زعلميو بتوسخي بانك علب أب أواناوي تسبسبات نيرترا دولدول كتباو تثبيت كم زلوا بمحبار عبيت هاجراو فريات أبز عمد 3.3% كبت خمزغل يقولتو إذا عبيت زي أب قوند مسفحفح صلات عدنا استأساسر كوينو إذا صلات زي حجل علي 20% هاجراو فريات عليتيس أتغلالا نايوتس أي مشتا إكسبورت يشفن هذا خبتهم لو مستر أيو عبيت معبالتات كوبانيا ألفا إكسبلوريشن أوشت بروجكت كركشة أبزرك بوتا أبورنا حدش نايكوعتا مدرخ بوقع مجماريو إذا دما اتي أبتي زحلفة نايداساس وانا استرخبة أوانتا وطيز زمتخوينو نتزوبا زلو لعل ناي معدن عامي زراغاكتيو إذا خمزيلن كله مينيستر إيمانا أما حبراو مربب إكس أبزوس فولو صحف قجل بلتسقنا بزعبا قماقم بحري إرتران ودب عسبن زنوز حزولو مقلت إيتات كاب كون نزرحاقة حسورن كبل قليتوه تي مينيستر باتمكين بارتي أبكندي وشت أوت أقوماتو زفتح نهزبي بمسلاوي سرحات بمدنقاتن نمدنقالن سرحكم زلو أنا تيرو أزريتو مينيستر إيمانا دحر قلس بسلطان أوريمان جنالاتن سراويت إتيوبيان لنكنا تمني تاو فغران كفال إرترا زرخبون حاسو ترخن مزرقو حمز متسيو وتادرهم من تثات بعسل سلسة مقابيت كلتشن إسان شدشن كم زراقصو سراوي السودان عبدو بجات زركب كلت عبيت نايك بوتاتات حالتات قلطف دقف RSF بعوت أعنيو التسريحات زتراقن دروناتن إلكترونيكس مزحالي مسارحتات حويسو تكنيكاو مسارحتات نزتصعنو كأفلات زعلم أستات إسان حدن ستلقاهم متقعتات زتقالل نيرو إز استراتيجيكاو سقنتي اتسراويت نتان رئيس ختما اتزوبا زخونت الدوبين نمتقع كم موسان مبقس خوينو زقلقلت كتما بارا أبسمان كردفان داقماي دحل مقوتصار زمتسيو سراو السودان نخاتن مموحسن أب كردفان زركبو عبيت من قدتات نمقوتصارن عوتاتو كوا انت تمزقب RSF ግን ኣብ ልዕሊ ሲቪላዊ ዕዳጋታት ንሓነ ምፍዳይ መጥቃዕቲ ድሮን ምፍጻሙ ይቕጽል ኣሎ ኣብ ደቡብ ኮርዶፋን ሓይልታት ምክልኻል ሱዳን ኣብ ከም ካዱጉሊ ዝኣመሰለ ከተማታት ተነቢሩ ዝጸንሐ ነዊሕ እጽዋን ንምልዓል ኣብ ዝገብረው ዘለዉ ጻዕሪ ኣብ ዝተኻየደ ግጭታት እንተወሓደ 51 ሰባት ከም ተቐትሉ ተገሊጹ መንግስቲ ሱዳን ዘተ ክጅምር ዝኽእል RSF ኣብ ዝተፈላለየ ከተማታት ሙሉእ ምስ ዝወፅእ ጥራይ ምዃኑ ጸኒዑ ይገልጽ تمالي عسلسة مقابيت كلتشن عيسان شدشن هزبا وركبات فانو تقاداري عسلس دامتي أبقص أطفيس بوسك أبزلو طفو بتدرس إز مبل كلتميتن حادن كور كفل سراويت سوسان 4 منيلك إذن أسامنو إذن بحبار جسولتانو كلتشح كوماندو مكتر وتادراو أزاز حالي فانو أمحارا واركاون مر وداجو حلافي كفل هزبا وركبات هاجرا وحيل فانو أمحارا قديم تقالاري أساس حويسو لعلوت مرحتي سلستي حيلتات أبستر خبرو تمريقوم قطر موتي زواقامو ناب 107 ديبو بتوسخي أمل 5 سبات قناي قطلالو أب زواقامو ولداتات قاچو بابا
ካምባን ኬንያን ብሰንኪ ዘጋጠመ ህማም ምሽርታት መሬትን ከቢድ ውሕጅን ቁፅሪ መወቲ 107 መብፅሑ ዋና መሓዳሪት ዞባ ዶክተር ደምሴ አድማሱ ገሊፆም ካብዞም መወቲ እቶም 102 ካብ ወረዳ ጋጪ ባባ ጥራሕ ክኾኑ ከለዉ ካብ ወረዳ ካምባ 2 ካብ ኬንቤ ድማ 3 ሰባት ህይወቶም ስኢኖም እዮም ክሳብ ሕጂ ዝተገብረ ኣዝዩ ኣጸጋሚ ናይ ምድላይ ስራሕ ሬሳ 57 ሰባት ጥራይ ክርከብ ከሎ ናይቶም ተረፉ 50 ሬሳ ግን ገና ኣይተረኽበን ተኸባቢ ቁጥቋጥን ጎቦታትን ኣጻደፍን ብምዃኑ ሬሳታት ንምድላይ ኣዝዩ ከቢድ ከም ዝገበሮ ዶክተር ደምሴ ሓቢሮም ንዝተጎዱን ዝተመዛበሉን ወገናት ድማ ህፁፅ ናይ መዓልቲ ረድኤት ይቐርብ ኣሎ ኣሜሪካ ምሽጋት ኢራን ዘፍርሱ ግዙፋት ቦምባታት ኣብ ማዓስከራት ኣየር ብሪጣንያ ምጽዓን ጀሚራ ኣሜሪካ ኣብ ኢራን ዝጀመረቶ ወታደራዊ ስጉምቲ ስዒቡ ትሕቲ መሬት ዝተሃነፁ ምሽጋት ትካላት ኑክሌርን ናይ ምዕናዊ ዓቕሚ ዘለዎም ግዙፋት ቦምባታት ብሪጣንያ ኣብ ዝርከብ ማዓስከራት ሓይሊ ኣየር ምጽዓን ከም ጀመረት ተገሊጹ ከም ጸብጸባት ዓለም ለኻዊ መራኸቢታት ብዙሓን ብፍላይ ቢ1 ቢ52 ዝተባህላ ስትራቴጂካውያን ነፈርቲ ቦምብ ደርቤተ ኣሜሪካ ኣብ ናይ ብሪጣንያ RAF ፎርድ ማዓስከር ሓይሊ ኣየር ብሪጣንያ ብብዝሒ ይረኣያ ኣለዋ እዘን ነፈርቲ እዚአን ኣብ ኢራን ኣብ ውሽጣዊ ዓሚቕ ቦታታት ዝርከቡ ወታደራውያን ትካላት ኑክሌር ሴረን ከኣትዋ ዝኽእላ ኣለ-ጂቢ እዩ ዝኾና ቦምባታት ተዓጢቐን ኣለዋ ቀንዲ እቲ ዕላማ እዚ ወታደራዊ ምቅራብ ኣብ ኣኽራናት ኢራን ትሕቲ መሬትን ተሓቢኦም ዘለዉ መኽዘናት ሚሳይላት ንምዕናው ኮይኑ እዚ ድማ ኣካልቲ ኦፕሬሽን ኤፒክ ፉሪ ብዝብል ስም ዝፍለጥ ወፍሪ እዩ ሓይሊ ኣየር ኣሜሪካ ካብ ብሪጣንያ ተበጊሱ ነዊሕ ርሕቐት ብምብራር ኣብ ልዕሊ ኢራን ተኸታታሊ መጥቃዕቲ ምፍጻም ዘለዎ ስትራቴጂካዊ ምቅራብ ይሕይል ከም ዘሎ ዘመልክት እዩ መንግስቲ ብሪጣንያ ኣሜሪካ ነቶም ማዓስከራት ሓይሊ ኣየር ተሃገርን ክልከላዊ ዕላማ ክትጥቀመሎም ዝፈቀደ ይኹን እምበር ሰራዊት ኣሜሪካ ግን መጥቃዕትታት ኣሒሉ ይቕጽል ኣሎ ሓይልታት ኣየርን ጸረ ኣየርን ባሕርን ኢራን ብፍጹም ከም ተደምሰሰ ሚኒስትር ምክልኻል ኣሜሪካ ገሊጹ ፔት ሄግሰን ትማሊ ኣብ ዋሽንግተን ንጋዜጠኛታት ኣብ ዝሃቦ መብርሂ መጠን ሚሳይላት ኢራን ብ900 ሚእታዊት ከም ዝነክየን መጥቃዕቲ ተወንጨፍቲ ዘይምለሳ ድሮናት ድማ ብ95% ከም ዝጎደለ ጠቒሱ ኢራን ሓይሊ ኣየራ ጥራይ ኣይኮነን ካብ ስራሕ ወፃኢ ኮይኑ ዘሎ ሓይሊ ባሕራውን ብምልኡ ኣብ ከስ ወሽመጥ ፋርስ ጥሒሩሎ ዝበለ እቲ ሚኒስተር ሓይሊ ሚሳይላት እውን መዓልታዊ ይጭበጥ ዘሎ ዝብል ተዛሪቡ ሓድሽ ኣያቶላ ሙጅተባ ካሚኒ ኣብቲ ዝካየድ ፀንሐ መጥቃዕቲ ኣሜሪካን እስራኤልን ከም ዝቆሰለውን ሄግሰን ጠቒሱ ትማሊ ሓይልታት ኣሜሪካ ኣብ ልዕሊ ኢራን ዘካየድዎ ደብዳብ ዝለዓለ ምዃኑ እቲ ኣሜሪካዊ በዓል ስልጣን ኣፍሊጡሎ ነቶም ምስታ ትማሊ ዝተሓምሸሸት ነዳዲ ክትመልእ ዓባይ ነፋሪ ዝተቆትሉ 4 ኣባላት ሰራዊት ኣሜሪካ ኣመልኪቱ ኣብ ዝሃቦ ቃል ድማ ኩሎም ጀጋን እዮም ክብል ገሊፅዎም ኣብቲ ኣብ ፔንታጎን ቀንዲ ቤት ጽሕፈት ሚኒስትር ኩናት ዝተኻየደ ጋዜጣዊ መብርሂ ዝተረኽበ ላዕለዋይ ኣዛዚ ሰራዊት ኣሜሪካ ብወገኑ ነቶም ምስታ ነፋሪት ዝተቆትሉ ወታደራዊ ዘለዎ ክብሪ ገሊጹሎ ኣብ ወንበር ሓለቓታት ስታፍ ሓይልታት ኣሜሪካ ዝኾነ ጀነራል ዳንኬን ሰራዊቱ ጥራይ ልዕሊ 6,000 ዕላማታት ኢራን ከም ዘጥቅዑ ተዛሪቡ ትማሊ ኣብ ልዕሊ ኢራን ዘካየደዎም መጥቃዕትታት ድማ እቲ ዝፀዓቐ ከም ዝኾን እቲ ኣዛዚ ንጋዜጠኛታት ሓቢሩ ብሰንኪ እቲ ዝቕፅል ዘሎ ኩናት ዋጋ ነዳዲ ምስ እውን ዝተኣሳሰር ቀረባት እናናሃረ ብምምፅኡ ዝተለዓለ ህዝባዊ ፀቕጢ ኣብ ዝሕይለሉ ዘሎ እዋን እዩ እቶም መራሕቲ ኩናት ኣሜሪካ ዓወታቶም ንምጉላሕ ዝፍትኑ ዘለዉ ብተወሳኺ ኣሜሪካ ብዛዕባ ሞት ታባይ ካሚነይ ካልኦት ሰበስልጣንን ሓበሬታ ዝሃበ ክሳብ $10 ሚልዮን ክትህብ ምዃና ገሊፃ ሚኒስትር ጉዳያት ወፃኢ ኣሜሪካ ሽልማት ንፍትሒ ብዝብል ስያመ ዝሃቦ መደብ ብዛዕባ ሓድሽ ላዕለዋይ መራሒ ኢራን ሞት ታባይ ካሚነይ ከምኡውን ካልኦት ምስ እስላማዊ ሓለዋ ሰውራ ርክብ ዘለዎም ላዕለዎት ሰበስልጣን ኢራን ሓበሬታ ዝሃበ ክሳብ $10 ሚልዮን ክህብ እዩ ብዲፕሎማሲያዊ ኣገልግሎትን ጸጥታን ሚኒስትር ጉዳያት ወፃኢ ኣሜሪካ ኣብ ዝተሰቕለ ሰንደቕ ባነር ሓይሎ ተደለይቲ ሰበስልጣን ተዘርዚሮም ኣለዉ ገለ ካብኣቶም ሞት ታባይ ካሚነይ ምክትል ሓላፊ ስታፍ ኣያቶላ ዓሊ ካሚነይ ኮይኑ ዘገልገለ ዓሊ ራርጃኒ ላዕለዋይ በዓል ስልጣን ጸጥታ ካልኦት ኣብቲ ዝርዝር ዝተጠቕሱ ኣስማት ላዕለዋይ ወታደራዊ ኣማኻሪ ላዕለዋይ መራሒ ያህያ ራሃም ሳቪ ካልእ ሚኒስትር ውሽጣዊ ጉዳያት ኢራን ኤስካዳር መማኒ ሚኒስትር ስለላ ኢራን እስማዓል ከቲብን ዝርከብዎም ተጠቒሶም ኣለዉ ኣብ ሰሜን እስራኤል ኣብ ዝበፅሐ መጥቃዕቲ ሚሳይል ኢራን ልዕሊ 60 ሰባት ቆሲሎም ኣብ መንጎ ኢራንን እስራኤልን ዝተወልዐ ቀጥተኛ ኩናት ናብ ካልኣይ ሰሙኑ ኣብ ዝሰጋገረሉ ዘሎ እዋን ትማሊ ለይቲ ኣብ ሰሜን እስራኤል ኣብ ትርከብ ከተማ ዛርዚር ዝተፈጸመ መጥቃዕቲ ሚሳይል ኢራን ብውሕዱ 60 ሰባት ከም ዝቆሰሉ ተፈሊጡ ኣብ ጥቓ ከተማ ናዝሬት እትርከብ ውሕድ ማሕበረሰብ ፍልስጤማውያን ዝነብሩላ ከተማ ዛርዚር ኣብ ዝወረደ መጥቃዕቲ ኣብ መንበሪ ኣባይትን ውልቃዊ መኪናታትን ከቢድ ጉድኣት ንብረትን በፂሑ እዩ ከም ገለጻ ሰብ ሞያ ጥዕና እቲ ከባቢ ቁፅርቶም ዝቆሰሉ ሰባት ልዕሊ 60 ኮይኑ መብዛሕትኦም ጉድኣታት ዝመፁ ካብ ተሰባበሩ መስትያትን ብሰንኪቲ
ዝተፈጥረ ፍንጀራን እዩ ካብ ጉድኣት ሰባት ሓሊፉ ኣብ መብዛሕትኡ መንበሪ ህንፃታት ጉድኣታት ዝተረኣየ ኮይኑ 5 ኣባይቲ ግን ሙሉእ ከም ዝዓነወ ተገሊጹ። ሰራዊት ምክልኻል እስራኤል ኢራን ናብ ሰሜናዊ ማእከላይ እስራኤልን ካብ ዘካየደቱ ሰፊሕ መጥቃዕትታት ሚሳኤል ሓደ ክፋል ምዃኑ ኣፍሊጡ። ሚኒስትር ጉዳያት ወፃኢ ኢራን አባስ አራግቺ ኣብዚ ዓመት እዚ ኣብ ርእሰ ከተማ ቴህራን ኣብ ዝተኻየደ ሰልፊ መዓልቲ አልቅዱስ ዋላካ ኣብ ጥቕኡ መጥቃዕቲ ቦምብ እንተተፈጸመ ህዝቢ ብትብዓት ሰልፊ ዘካይደሉ ቪድዮ ከፊሉ እቲ ላዕለዋይ ዲፕሎማት ምስ ካልኦት ወሰንቲ ሰበስልጣን መንግስቲ ኣብቲ ሰፊሕ መደብ ተረኺቡ ነይሩ እዩ። እቲ ሚኒስትር ኣብ ወግዓዊ ናይ ትዊተር ገጹ ኣብ ዝለጠፎ መልእኽቲ ኣህጉራዊ መዓልቲ ቅዱስ ንምጽምባል ምስ ሓያላትን ተጻወርትን ህዝቢ ኢራን ኣብዚ ብምህላወይ ኣዝየ ሕቡንን ክብርን ይስማዓኒ ኢሉ ከምኡውን ኢራናውያን ወትሩ ጸኒዖም ደው ክብሉን ንመጥቃዕትታት ፈሪሖም ፈጺሞም ኣይሰግዱን እዮም ብምባል ቆራጽነት ሃገሩን ገሊጹ። ሬሳ ናይቶም ኣብ ህንዳዊ ውቅያኖስ ዝተቐሉ ኣባላት ሓይሊ ባሕሪ ኢራን ናብ ሃገሮም ከም ዝተመለሰ ሚኒስትር ምክልኻል ስሪላንካ ኣፍሊጡ። ኣብ ዝሓለፈ ሰሙን ሓንቲ ኣብ ከባቢ ስሪላንካ ኣብ ዝርከብ ዓለምለኻዊ ማየት ዝነበረት መርከብ ሓይሊ ባሕሪ ኢራን ኣብ ውሽጢ ማያዊ ሳብማሪን ኣሜሪካ ብዝተተኮሰላ ፔርሞሮ ተሃሪማ ከም ጣሕለት ይዝከር። እታ ኣብ መጋቢት 4 ዝጣሕለት ኣይረስ ደና ዝተባህለት መርከብ ኣስታት 130 ኣባላት ከም ዝነበረዋ ይግመት። እቶም ብሓይሊ ባሕሪ ስሪላንካ ካብ ሞት ዝደሓኑ 32 ኣባላት ኣብቲ ሃገር ክጸንሑ ምዃኖም ግን ኣገልግሎት ዜና ኤኤፍፒ ሓቢሩሎ። ፓኪስታን ሓድሽ መጥቃዕቲ ኣየር ኣካይዳ። ፓኪስታን ኣብ ልዕሊ ካቡልን ሓያሎ ደቡባዊ ግዝኣታትን ሓድሽ መጥቃዕቲ ብምክያድ ኣብ ርእሰ ከተማ እቲ ሃገር 4 ሰባት ከም ዝሞቱ ሰመዘ ኣፍጋኒስታን ኣፍሊጦም። ኣፍኛ ካቡል ካሊድ ዛድራን ኣብ ርእሰ ከተማ ኣፍጋኒስታን ኣብ ኣበይቲ ብዝተፈጸመ ደብዳብ 4 ሰባት ከም ዝተቆትሉን 15 ድማ ከም ዝቆሰሉን ገሊጹ። ኣስላማባድ ኣብ ዝሓለፈ ወርሒ ኣብ ልዕሊ ጎረቤታ ማዕበል መጥቃዕቲ ኣየር ብምክያዳ እቲ ስርሒት ኣብ ውሽጢ ፓኪስታን መጥቃዕቲ እናወሰኸ ስዒቡ ንዕጡቓት ዝዓለመ ምዃኑ ገሊጻ። ኣፈኛ መንግስቲ ጣሊባን ዛቡላህ ሙጃሂድ ኣብ ኤክስ ኣብ ዝሃበ መግለጺ መጥቃዕቲ ፓኪስታን ኣብ ደቡባዊት ኣውራጃ ካንዳሃር እውን ከም ዝሃረመ ገሊጹ። መጥቃዕቲ ኣብተን ምስ ፓኪስታን ዝደዋባ ምብራቃዊ ኣውራጃታት ፓክቲካን እውን ዕላማ ከም ዝገበረ ገሊጹ። ፓኪስታን ስርሒታት ንጉጅለ ግብረ ሽበራ ዝዓለመ ምዃኑ ብምግላጽ ሰላማውያን ሰባት ከም ዘይቀተለት ትገልጽ። ልኡኽ ሕብራት ሃገራት ኣብ ኣፍጋኒስታን ካብ 26 ለካቲት ክሳብ 5 መጋቢት ፓኪስታን ኣብ ዘካየደቶ ወታደራዊ ስርሒታት 24 ህፃናት ዝርከቦም 56 ሲቪላት ከም ዝቀተሉ ኣዘኻኺሩ። ካብ ስደተኛታት ሕብራት ሃገራት በቲ ውግእ ኣስታት 115,000 ሰባት ካብ መንበሪኦም ከም ዝተመዛበሉ ሓቢሩ። ኩባ 51 እስራት ክትፈታሕ ከም ዝወሰነት መንግስቲ ሃገር ኣፍሊጡ። እቲ መርኣ ሰናይ ድሌት ምዃኑ ዝገለጸ ስጉምቲ ኣብ መንጎ ሃቫናን ቫቲካንን ድሕሪ ዝተኻየደ ዝርርብ ተወሲኑ ዘሎ። እስራት ፖለቲካ ዝርከብዎም ምዃኖም ዛጊት እንተዘይተረጋገጸ ዝበዝሕ ካብቶም ዝተበየነሎም ማእሰርቲ ዝዛዘሙ ኣብ ማእሰርቲ ጽቡቕ ስነ ምግባር ዘርኣዩ ምዃኖም መግለጺ መንግስቲ የመልክት። ኩባ ብዙሓት እስራት ፖለቲካ ዘለዎ ሃገር ምዃና ተሓለቕቲ መሰላት ክጉስጉሱ ዝጸንሑ ጉዳይ እዩ። ምፍታሕ ናይቶም እስራት ኣብ መንጎ ሰበስልጣን ኩባን ኣሜሪካን ልዝብ ኣብ ዝካየደሉ ዘሎ እዋን ዝውሰድ ዘሎ። ነቲ ኣብ መንጎ ዋሽንተንን ሃቫናን ዝካየድ ዘሎ ዝርርብ ዘረጋገጸ ፕሬዚደንት ታደሰት ሚጌል ዲስ ካነል ኣብ ዝሓለፈ 3 ወርሒ ነዳዲ ፈጺሙ ናብቲ ሃገር ከም ዘይኣተወ ሓቢሩ። ቀንዲ ምንጪ ነዳዲ ኩባ እታ በቲ ኣብ ወታደራዊ ስርሒት ኣሜሪካ ዝተወሰደ ኒኮላስ ማዱሮ ቅድሚኡ ዝነበረ ሂጎ ቻቬዝ ትምራሕ ዝነበረት ቬንዙዌላ እዩ። ኩባ ተመሳሳሊ ዕጫ ከም ዝገጥማ ከፈራርሓ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ እታ ኣብ ዓሚቕ ጸገም ኣላ ዝበላ ደሴት ንምሕዝነታዊ ጎበጣ ቅርብቲ ክትከውን ኣብ ዝሓለፈ ሰኒ ተማሓፂኑ ነይሩ እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብኽብሪ ዕድም ሰሰና እዩ።